በስመ አብ ወወልድ ወመንፈስ ቅዱስ አሐድ አምላክ አሜን። ሰላም ኩራት ተኸታተልቲ ኣብ መላእ ዓለም ትርከቡ እግዚኣብሔር ኣምላኽ ዘፍቅረኩም ኣብ ዘለኹሞ ሰላም ክትህሉ ናይ እግዚኣብሔር ኣምላኽ ፍቅሪ ናይ እግዚኣብሔር ኣምላኽ ሰላም ምሳኹም ክህሉ ምሳና እውን ክህሉ ናይ እግዚኣብሔር ኣምላኽ ቅዱስ ፈቃዱ ይኹን። ነሳዕ እዚ ነዚ ዕለ እዚ ባሪኹ ቀዲሱ ስለ ዝሃበና ክብሪ ምስጋና ንእግዚኣብሔር ኣምላኽ ይብፃሓዮ። ከምኡ ድማ እታ ብክልተ ወገን ድንግል ዝኾነት ኣዴና ቅድስተ ቅዱሳን ድንግል ማርያም እውን ዝኸበረትን ተመስገነትን ትኹን። እሺ ዘለናዮ ግዜ ድሮ ፆም ኢና በፂሕና ዘለና። ክብሪ ንእግዚኣብሔር ኣምላኽ ይኹኖ። እዚ ቀዳማይ ሰንበት እዚ ዘወረደ ተባሂሉ ይፅዋዕ። ዘወረደ ማለት ድማ ጎይታና መድሓኒና ኢየሱስ ክርስቶስ ምእንታና ንዓና ካብ ሓጢኣትና ካብ ሕድሕነና ካብ ሰማያት ሰማያት ወሪዱ ኣብ ቅድስቲ ድንግል ማርያም ሓዲሩ ምእንታና ዝተወለዶ ምእንታና ኣብዚ ምድሪ ከርተት ዝበለ እዩ ማለት እዩ። ስለዚ ብዛዕባ እዚ ጾም እዚ ኩላትና ክንሓስብ ይግባአና እዩ። ኣብዚ ግዜ ጾም ኣርብዓ እዚ ጾም ኣርብዓ እዚ ካብቲ 7 ኣፅዋማት ናይ ቤተክርስትያን እቲ ዝዓበየ ጾም እዩ ማለት እዩ። ጎይታና መድሓኒና ኢየሱስ ክርስቶስ 40 መዓልትን 40 ለይትን ኣብ ገዳመ ቆሮንጦስ ዝጾሞ ንሕና ድማ ንክንጾሞ ንዓና ንክሕሸና ንሕና ሕድገት ሓጢኣት ክግበረና ንሕና ናብ ቅድስና ንክንበፅሕ ንሕና ናብ እግዚኣብሔር ኣምላኽ ንክንበፅሕ ንዓና ዝተዋህበ ናይ ቅድስና ጾም እዩ ማለት እዩ። ኣብ ግዜ ጾም ንሕና ክንፀውም ይግባአና። ኩላትና ኣመንቲ ክንፀውም ይግባአና እዩ ማለት እዩ። ስለዚ ኩሉ ኦርቶዶክስ ከይፀውም ዶ ኩሉ ኣማኒ ኩላትናስ ንፀውም ዶ እንተልና ንፀውም ሰባት ክንህሉ ንኽእል ኢና፣ ዘይንፀውምን ክንህሉ ንኽእል ኢና። ምናልባት ነቲ ዘይፀውም ሰብ ኣነ ብወገነይ ወይ ድማ ዘይንፀውም ሰባት እንተሃሊና ጾም እኮ ከቢድ እዩ ከመይ ጌርካ እሞ 2 ወርሒ ዝኣክል ወይ ድማ 55 መዓልቲ ዝኣክል ምስ ስራሕ ምስ ዝተፈላለዩ ነገራት ከመይ ጌርካ ክትፀውም ትኽእል ዝብል ሓሳብ ክመፀና ይኽእል እዩ። መሰረታዊ ግን ሓደ ዘይፀውም ሰብ እንተሃልዩ መሰረታዊ ክገብሮ ዝግብኦ መጀመርያ ብዛዕባ ነብሱ ገዲፉ ብዛዕባ እግዚኣብሔር ክሓስብ ብዛዕባ መግቢ ገዲፉ ብዛዕባ ክርስቶስ ክሓስብ ይግባእ ማለት እዩ። ንምንታይ ከመይ ገይሩ ብዛዕባ ክርስቶስ ክሓስብ ዝኽእል? ንምንታይ ክርስቶስ ካብ ሰማያት ወሪዱ? ንምንታይ ክርስቶስ ካብ ቅድስቲ ድንግል ማርያም ተወሊዱ? ንምንታይ ክርስቶስ ኣብዚ ምድሪ መፂስ ሞይቱ? ንምንታይ ክርስቶስ ኣብ መስቀል ተሰቂሉ? ንምንታይ ክርስቶስ ብዙሕ ሓሳረ መከራ ተቐቢሉ ዝብል ሓሳብ ክመፆ እሞኒ ከምኡ ኢሉ ክሓስብ ምጀመረ ድማ ከመይ ጌርካ ከም ዝፅወም ክርስቶስ ባዕሉ ክምህረና እዩ ማለት እዩ። ንሱ ጥራይ ኣይኮነን። ኣብ ሓደ ስድራ ቤት ዝፀውም ሰብ ኣሎ፣ ዘይፀውም ሰብ ድማ እንተሃልዩ ንምንታይ ኣነ ዘይፀምኩት ሓደ እንዳፀመ ክብል እውን ይግባእ እዩ ማለት እዩ። ስለዚ ኣብዚ ጾም ኣርብዓ እዚ ኩላትና ክንፀውም እቲ በረኸት ናይ ጾም ድማ ኩላትና ተኸፈልቲ ክንከውን ይግባአና። በረኸት እዩ ዝሓልፈና እንተዘይፀምና በረኸት ይሓልፈና፣ እንተፀምና ድማኒ በረኸት ንካፈል ማለት እዩ። ስለዚ እዚ ጾም እዚ ካብ እንጀራን ማይን ጥራይ ምክልካል ዘይኮነሲ ከምቲ ነቢ ኢሳያስ ዝበሎ ማለት እዩ እቶም ህዝቢ እንዳፀምና ከለናሲ ግን ከዓኒ ንምንታይ ኢና ነብስና ዘሕሰምና እያ ንምንታይ ኢና ነብስናስ ድኻም ጥራይ ኮይና ዓስቢ ካብ እግዚኣብሔር ዘይረኸብና ዝበሉ ነይሮም ማለት እዩ። እግዚኣብሔር ነዞም ህዝቢ እዚኦም ነቲ ምስ ሓውኻ ተፃሊእኻ ከለካ ዝፀንካዮ ጾም ዲኻ ጾም ቆፂርካዮ ነቲ ንስኻ ትመርሖም ሰራሕተኛታትካ ብብዙሕ መከራ ዝገፋዕካዮም እንዳገፋዕካዮም ዲኻ ነዚ ጾም ቆፂርካዮ ስለዚ እቲ ኣነ ዝደልዮ ጾም ኢሉ እግዚኣብሔር ማለት እዩ። ኣብ ነቢ ኢሳያስ ተዛረቦ ኣብ መዝሙር ኣብ ምዕራፍ 58 ዘላ ሃይለ ቃል እቲ ኣነ ዝደልዮ ጾም ኢሉ እግዚኣብሔር ንጉፍዓት ፍትሒ ምውፃእ ንዝተኣስሮ ድማ ሰንሰለት ማእሰርቲ ምፍታሕ ንዝተጨቆኑ ድማኒ ሓራ ምውፃእ ንዝጠመዩ ምብላዕ ንዝፀምኡ ድማ ምስታይ እዩ። ከምኡ ድማኒ መሕደሪ ንስኣኑ ድማ መሕደሪ ክትህቦም ከለኻ ስለዚ ነቶም ዝተጠቕዑ ንስኻ ድማ ክትጣበቐሎም ንፍትሒ ደው ክትብል ከለኻ እዚ እቲ እግዚኣብሔር ዝደልዮ እዩ። እዚ ነገር እዚ እንተገበርካ ድማኒ ልክዕ ብርሃንካ ከም ጭራው ጋሕታ ኮይኑ ክበርህ እዩ ኢሉ እግዚኣብሔር ኣምላኽ ተዛረቡ እዩ። ስለዚ ካብዚ ወፂና እንጾሞ ጾም ኣብ እግዚኣብሔር ዝበፅሕ ጾም ከም ዘይኮነ ነቢ ኢሳያስ ይዛረብ፣ እግዚኣብሔር ድማ ይዛረብ። ስለዚ ኣብ ግዜ ጾም ክንጾም ከለና ኩሉ ግዜ ንሓቂ ጠጠው ክንብል ንፍትሒ ጠጠው ክንብል ከምቲ ቅዱስ ጳውሎስ ዝበሎ ማለት እዩ
ከምታ ኣነ ንክርስቶስ ዝመሰልኩ ንስሓትኩም ድማ ንዓይ ምሰሉ ኢሉ ቅዱስ ጳውሎስ ተዛረቦ ቃል ኣሎ። ስለዚ ቅዱስ ጳውሎስ ኩሉ ግዜ እቲ ቀዳማይ ዝበርትዐ ፃዕሪ ዝነበረ ናይ ቅዱስ ጳውሎስ ንሱ ንክርስቶስ መሲሉ ሰባት ድማ ናብ ክርስቶስ ክመስሉ መኒ ናብ ክርስቶስ ንክበፅሑ እዩ። ስለዚ ሓደ ሰባኺ ድማኒ ካህን ክኸውን ይኽእል እዩ ወይ ካልእ ድማ ሰባኺ ክኸውን ይኽእል እዩ። ስብከት ናይ ቅዱስ ጳውሎስ እንተሰበኸ ናይ ኢየሱስ ክርስቶስ ስብከት እንተሰበኸ ንሱ ግን ከዓ ዘይነብሮ እንተደኣ ኮይኑ ስብከቱ ኮንቲ እዩ ዝኸውን። ስለዚ ነቱ ዝሰበኸ ስብከት ንሱ ክነብሮ እቶም ዝስበኸሎም ዘለዉ ንሱ ዝመርሖም ዘሎ ድማኒ ንዕኡ ንክመስሉ ይእመኒ። ስለዚ ስብከት ናይ ቅዱስ ጳውሎስ ሓቀኛ ስብከት እዩ። ስብከት ናይ ክርስቶስ ድማ ሓቀኛ ትምህርቲ እዩ እሞ ናይ ጎይታና መድሓኒና ኢየሱስ ክርስቶስ ሓቀኛ ትምህርቲ ናይ ቅዱስ ጳውሎስ ድማ ኣብ ሓቂ ክሳብ ዋጋ ሂወቱ ዝኸፈለሉ ሓቀኛ ትምህርቲ እሞ ነዚ ነገር እዚ ክንስዕብ ንዑ ክንመስል ይግባአና። ክርስቲያን ጥራይ ተባሂልና ሽም እንተሓዝና ግን ዋጋ የብሉን። ኣብ ሓቂ ዘይንነብር ንዝተጨነቐ ዘይንበፅሕ ንዝተኣስረ እግዚኣብሔር ክፈትሖ ዘይንማጎት እንተደኣ ኮይና ትርጉም የብልናን። ስለዚ ክርስትና ማለት ብብዙሕ መከራን ብብዙሕ ፀበባን እትነብሮ ደኣ እምበር ለማፅ መንገዲ ጥራይ ኣይኮነን። ሓቂ ጠጠው ክትብል ከለካ ብዙሕ ነገር ክበፅሓካ ይኽእል እዩ። ግን እቲ ጎይታ ሓቂ ድማኒ ንዓኻ ኩሉ ግዜ ደጋፊኻ ይኸውን ማለት እዩ እሞ እዚ ነገር እዚ እንዳገበርና እቲ ናይ ዘለና ፆም ክንፀውም ናይ እግዚኣብሔር ኣምላኽ ቅዱስ ፈቃዱ ይኹን። ቅዱስ ጳውሎስን ባርናባስን ኣብ ሃገረ ስብከት ኣብ አንጾኪያ ወንጌል እናመሃሩ ከለዉ ኣብቶም ዘይኣመንቲ ህዝቢ እምነት ናይ ክርስቶስ ንክሕድሩ ብዙሕ ፃዕሪ ብዝገበርዎ በቱ ስብከት ናይ በዓል ቅዱስ ጳውሎስ ድማ ብዙሓት ኣብኡ ኣሚኖም እዮም። በቲ ንሶም ዝገብርዎ ዝነበሩ ኣብ ሕሙማት ምፍዋስ ዓበይቲ ትእምርትን ተኣምራትን ብምግባር ብዙሕ ሰብ ኣሚን እዩ። ስለዚ ነዞም ኣመንቲ እዚኦም ድማኒ ክርስትና ቀሊል ከም ዘይኮነ ናብ መንግስቲ እግዚኣብሔር ክትበፅሕ ድማ ብዙሕ መከራን ፀበባን ከም ዘለዎ ክፈልጡመኒ ንሳቶም ድማ በዚ ነገር እዚ ፀኒዖም ኣብ እምነቶም ክነብሩ ይምዕድዎም ከም ዝነበሩ እቲ ቃል ይነግር። ግብረ ሃዋርያት ምዕራፍ 14 ዘሎ ሃይለ ቃል። ስለዚ ብዙሓት ደቂ መዛሙርቲ ምስ ገበሩ ድማ ካብኣቶም ድማ በብማሕበሮም ድማ ሽማግለታት መራሕቲ ገይሮምሎም። ነዞም መራሕቲ እዚኣቶም ንሶም ክመርሕዎም ክገብርሎም ከለዉ ድማ ብፆሙን ብፀሎትን ናብቲ ዝኣመንሉ ጎይታ ኣማዕቀብዎም እዩ ዝብል ማለት እዩ። ስለዚ ስድራ እግዚኣብሔር ንሕና ድማኒ ብፆሙን ብፀሎትን ተፀሚድና ኣብ ክርስቶስ ኣብ እግዚኣብሔር ክንምዕቆብ ይግባአና እዩ። እዚ ፆም እዚ ናይ ስርየት ሓጢኣት ፆም፣ ናይ ፍቅሪ ፆም፣ ናይ ቅድስና ፆም፣ ናይ ሰላም ፆም፣ ኣብ መከራ ኣብ ፀበባ ኣብ ሽግር ዘለዉ ዝወፅሉ ፆም ክገብረልና ናይ እግዚኣብሔር ኣምላኽ ቅዱስ ፈቃዱ ይኹን። ስለዚ በዚ ኣጋጣሚ ለማዓንቲ በሊዕኻ ፅባሕ ፆም እሞኒ ኩላትና ክንፀውም በረኸት ናይ ፆም ክንካፈል እዚ ኣጋጣሚ ይላቦ። እግዚኣብሔር ኣምላኽ ዝተቀደሰ ፆም ይግበረና። ዝነበረና መደብ ኣብዚ ወዲእና ኣለና። ሰላም